እቸም ማሕበራዊ ሚድያ ንብዙሓት ሰባት ጠቂሙ እዩ። ብዙሓት ሰባት ብመንገዲ ማሕበራዊ ሚድያ እናተፋለጡ ኣብ ጽቡቕ ደረጃ ዝበጽሑ ማሕበራዊ ሚድያ ንብዙሓት ነገር ኢና ንጥቀመሉ። ብዙሓት ኣለዉ ንኽዘናግዑ ጥራሕ ኢሎም ይጥቀሙሉ። ገሊኦም ካሊእ ዕላማ ሒዞም ስርሖም ንምስላጥ ይጥቀሙሉ። ኣብዚ መንጎ እዚ ዝፍጠሩ ብዙሓት ርክባት ኣለዉ። እቲ ማሕበራዊ ሚድያ ንኩሉ ሰብ ግልጺ ስለ ዝኾነ ብዙሓት ሰባት ብኡ መንገዲ ምሕዝነት ይፈጥሩ። ገለገለ ሰባት ኣለዉ ንቐልዲ ኣብቲ ማሕበራዊ ሚድያ ይፋለጡ እሞ ናይ ሕሶት ዓለም ዝኾነ ኣብኡ ናይ ፍቕሪ ቃላት እናተደራደሩ ይዕልሉ። እዚ ተግባር ከዓ ምስ ብዙሓት ሰባት ይደጋገም። ገለገለ ዕድለኛታት ከዓ ኣለዉ ናይ ህይወት መኻፍልቶም በዓል ተሓዳሮም ካብ ማሕበራዊ ሚድያ ይረኽቡ። ብዙሕ ሰብ ዝጥቀመሎም ማሕበራዊ ሚድያታት ብዙሓት እንድዮም ግና ከዓ ካብ እንጥቀመሎም ማሕበራዊ ሚድያታት እቲ ቀንዲ ሰባት ዝጥቀሙሉን ኣብዝሓ ሰባት ዘራኽብን ፌስቡክ እዩ። ብዙሓት ፍቑራት ኣለዉ ብፌስቡክ ተፋሊጦም ሓዳሮም ዝገብሩ። ብዙሓት እውን ኣለዉ ብፌስቡክ ገይሮም ስርሖም ኣዕብዮም ዝተመቻቸወ መነባብሮ ዝነብሩ። እዚ ዘርእየካ እውን ማሕበራዊ ሚድያ ጠቓሚ ከም ዝኾነ እዩ። ሄኖክን ሚሊን ዝተፋለጡ እውን ኣብ ማሕበራዊ ሚድያ ኣብ ፌስቡክ እዩ ነይሩ። ሄኖክ ቀዋሚ ዝበሃል ስራሕ ስለ ዘይነበሮ ብዙሕ ናይ ዕረፍቲ ሰዓት ነይርዎ። ትርፊ ሰዓት እውን ሓላሓሊፉ ኣብ ገዝኡ ደቂሱ ዝበዛሕ ግዜ ከዓ ኣብ ዝኾነ እንዳቡና ኮፍ ኢሉ ፌስቡክ ይጥቀም። ሄኖክ ድፍር ዝበለ ስለ ዝነበረ ንዝኾነ ሰብ ንምዕላል ኣይፈርሕን ነይሩ። ብዙሓት ደቂ ተባዕትዮ ንዝኾነት ጓል ኣንስተይቲ ንኽፅሕፉላ ይፈርሑ ወይ ከዓ ምድፋር ይዓብዮም። እንተ ሄኖክ ግና ኣሽንኳይ ንዝተመችወቶ ስቂሉ እውን ንምፅሓፍ ኣይስከፍን። ዝኾነ ይኹን ይፅሕፍ፣ ተደልዩ ይቕፅል፣ እንተዘይደልዩ ከዓ የቋርጾ። በዚ ዝተለዓለ እውን ከዓ ምስ ብዙሓት ደቂ ኣንስትዮ ተፋሊጡ እዩ። መልክዑ እውን ደሓን ዝበሃል እዩ ነይሩ። ግና ከዓ ካብ መልክዑ ንላዕሊ ዘለዎ ቅርፂ ሰውነት ብዙሓት ንኽፈትዎ ይገብረን። ተፋሊጡ እውን ዘይፈትዎን ዘየፍቅሮን ደቂ ኣንስትዮ ኣመና ውሕዳት እየን። ንሱ ስለ ዘየፍቀረን ግን ምስ ኣነ ይቕፅልን። ናይ ሄኖክ ወለዲ ብቆልዑኡ እናሓለወ ስለ ዝሞቱ ባዕልዩ ፃዓርዓር እናበለ ክንደይ ላዕልን ታሕትን ኢሉ እዩ ዓብዩ። ዕብይ ምስ በለ ናይ ወለዱ ዝነበረ ከም ሳሎን ዓራት ዝመሳሰሉ ነገራት ሸይጡ ንባዕሉ ንእሽተን ፅብብ ዝበለት ገዛ